ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ፣ ሃሌሉያ። እስከ ኣብ ቅድሚ እግዚኣብሔር ንቕረብ ሎሚ ድማ። ሃሌሉያ፣ እዚ ብሩኽ ኣምላኽ፣ ሃሌሉያ፣ ንዓና ካብ ምፍቃር፣ ንዓና ካብ ምጉሳይ፣ ንዓና፣ ሃሌሉያ፣ ብምሕረት ካብ ምጥማት ኣዕሪፉ ዘይፈልጥ ጎይታ። ሃሌሉያ። እስከ ኣብ ቅድሚኡ ኮይንና ከነመስግኖ ኢና። ሃሌሉያ። ክንባርኾ ኢና። ሃሌሉያ። ኣብ ሰማያት ትነብር ኣቦና ክንብሎ ኢና። ሃሌሉያ። ስምካ ልዕል ይበል ክንብሎ ኢና። ሃሌሉያ። ቤስካናማ ሲኬሬባ ሳላቦ ራኪናማ ሳኪሬባ ሻላባያ። ሃሌሉያ። ጎይታ ነመስግነካ ኣለና። ጎይታ ንባርኸካ ኣሎና። ጎይታ ልዕል ነብለካ ኣሎና። ጎይታ የሱስ ከመስግነካ እየ፣ ከመስግነካ፣ ከመስግነካ እየ፣ ኣምላኸይ ከመስግነካ፣ ክባርኸካ እየ፣ ኣነስ ክባርኸካ፣ ክባርኸካ እየ፣ ኣነስ ክባርኸካ፣ ከመስግነካ እየ፣ ከመስግነካ፣ ከመስግነካ እየ፣ ኣነስ ከመስግነካ፣ ከመስግነካ፣ ከመስግነካ እየ፣ ኣነስ ከመስግነካ፣ ከመስግነካ እወ፣ ኣነስ ከመስግነካ፣ ከመስግነካ። ተመስገን ጎይታ፣ ሃሌሉያ። ተባረኽ የሱስ፣ ሃሌሉያ፣ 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 ሃሌሉያ። ብዙሕ ነመስግኖ ኣለና ኣብ ቅድሚኡ፣ ሃሌሉያ። ብብዙሕ ነመስግኖ ነገር ኣለና፣ ሃሌሉያ፣ ሃሌሉያ። ኢድ ኣምላኽ ዝጠዓምና ሰባት ኢና፣ ሃሌሉያ። ምሕረት ኣምላኽ ዝጠዓምና ሰባት ኢና፣ ሃሌሉያ፣ ሃሌሉያ። ኢዱ ዝረኣና ኣብ ህይወትና ኢና፣ ሃሌሉያ። ዝመጻናዮን ዝተሳገርናዮን ኣይንርስዕን፣ ሃሌሉያ። ኣነስ ኣይርስዕን፣ ሃሌሉያ። መስግነካ ጎይታ፣ እባርኸካ ወ የሱስ። ኣነስ ኣይርስዕን ጎይታ፣ ሃሌሉያ። ካበይ ከም ዘውጻኻኒ፣ ካበይ፣ ካበይ፣ ካበይ ከም ዘድሓንካኒ ፈልጥ ኣለኹ ጎይታ፣ ፈልጥ ኣለኹ፣ ሃሌሉያ። ሃሌሉያ፣ ሃሌሉያ። ክብርኻ ሓዲግካ መጺኻ ጎይታ፣ ንዓና ከተድሕን እግዚኣብሔር፣ ሃሌሉያ። ሃሌሉያ። ካብ ኩሉ ክፉእ እናሓለኻ ጎይታ፣ ሃሌሉያ። ካብ ኩሉ ሕማቕ እናሰወርካ እግዚኣብሔር፣ ሃሌሉያ። ሃሌሉያ። ኣነ ዝመጻኽዎ ኣይርስዖን እየ፣ ኣይርስዖን እየ። ኣነ ዝነበርክዎ ኣይርስዖን እየ፣ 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 ኣይርስዖን እየ። ሃሌሉያ፣ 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 ሃሌሉያ። ኣነ ዝነበርክዎ ኣይርስዖን እየ፣ ኣነ ዝነበርክዎ ኣይርስዖን እየ። ኣነስ ካብ ዝመጻኽዎ ኣይርስዖን እየ፣ ኣነስ ካብ ዝመጻኽዎ ኣይርስዖን እየ። ኣሳጊሩኒ እንድዩ፣ ረዲእኒ እንድዩ፣ ረዲእኒ እንድዩ። እንድዩ፣ እዲእኒ እንድዩ፣ ኣሳጊርኒ እንድዩ፣ ኣሳጊርኒ እንድዩ፣ ኣሳጊርኒ እንድዩ፣ ኣሳጊርኒ፣ ኣሳጊርኒ፣ ኣሳጊሩኒ፣ ኣሳጊሩ ኣብዚ ኣብጺሑኒ፣ ኣብዚ ኣብጺሑኒ፣ ኣብዚ ኣብጺሑኒ፣ ክሳብ ኣብዚ ረዲኡኒ፣ ክሳብ ኣብዚ ረዲኡኒ። ሃሌሉያ፣ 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 ሃሌሉያ። ካብ ክንደይ ሓሊና ጎይታ፣ ካብ ክንደይ ኣውፂእና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። እዚ ብሩኽ ኣምላኽ፣ ሃሌሉያ። ንዳዊት ዝረድኦ ጎይታ ንዓና እውን ኣይሓደገናን። ሃሌሉያ። ከነመስግኖ ይግባእ እዩ፣ ክንባርኾ ይግባእ እዩ። ሃሌሉያ፣ ሃሌሉያ። ብናይ ትማሊ ከነመስግኖ ኢና፣ ብናይ ሕጂ ከነመስግኖ ኢና፣ ብናይ ጽባሕ እውን ከነመስግኖ ኢና። ኣብ ሎሚ ኮይንና ከነመስግኖ ኢና፣ ክንባርኾ ኢና ንጎይታ። ሃሌሉያ። መዝሙር ዳዊት 91፣ እግዚኣብሔር ሓላዊና እዩ፣ እግዚኣብሔር ሓላዊና እዩ። ኣሜን። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከገልብበካ፣ ኣብ ትሕቲ ክናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዝባድም ሕማም ኣይክትፈርህን ኢኻ። ሰይ፣ ኣነስ ኣይፈርህን እየ፣ ኣነስ ኣይፈርህን እየ፣ ኣነስ ኣይፈርህን እየ፣ ኣነስ ኣይፈርህን እየ፣ ኣነስ ኣይፈርህን እየ። ኣብ ጥቓኻ 1000፣ ኣብ ማእከልካ እውን፣ ኣብ የማንካ እውን 10000 ክወድቁ እዮም፣ ኣባኻ ግን ኣይክበጽሕን እዩ። በዒንትኻ ጥራይ ክትጥምቶ፣ ረሲኣን ዝረኽብዎ መስጣ ክትርኢ ኢኻ። ጎይታይ፣ ንስኻ መዕቆበይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልዉኻ ንመላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ። የሱስ። ክጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን እየ፣ ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓነይ እውን ከርእዮ እየ። ሃሌሉያ። እግዚኣብሔር ተስፋ ስለ ዝኣተወልና፣ ሃሌሉያ፣ ሃሌሉያ። ኪዳን ስለ ዝኣተወልና ብጎይታ ብኢየሱስ፣ ሃሌሉያ፣ ብመድሓኒና፣ ሃሌሉያ፣ እግዚኣብሔር ኣቦና፣ ሃሌሉያ፣ ኪዳን ኣትዩ ኣድሒንና፣ ሃሌሉያ። ሕጂ እውን ይከናኸነና፣ ይዕቅበና፣ ሃሌሉያ፣ ሃሌሉያ። መዕቆቢና እዩ ንሱ። ሕጂ እውን ሃዲምና ናብ ስሙ ንዕቀብ፣ ሃሌሉያ፣ ሃሌሉያ። ኣባኻ ኢና ንዕቀብ ጎይታ። ሕጂ እውን ኣባኻ ኢና ንዕቀብ እግዚኣብሔር። ሕጂ እውን ኣባኻ ኢና ንውከል። ካብ ኩሉ ከተናግፈና እግዚኣብሔር። ሃሌሉያ። ክትከላኸለልና እግዚኣብሔር። ሃሌሉያ። ኣባኻ እዩ ዝውከል፣ ኣባኻ። ኣባኻ እዩ ዝውከል፣ ኣባኻ። ኣባኻ እዩ ዝውከል፣ ኣባኻ። ኣባኻ እዩ ዝውከል፣ ኣባኻ። ኣባኻ ጎይታ፣ ኣባኻ የሱስ። ሕጂ እውን ኣባኻ፣ ሕጂ እውን ኣባኻ፣ ሕጂ እውን ኣባኻ፣ ሕጂ እውን ኣባኻ፣ ሕጂ ሕጂውን ናባኻ፣ ሕጂውን ናባኻ፣ ሕጂውን ናባኻ፣ ሕጂውን ናባኻ። ሃሌሉያ፣ ሃሌሉያ። ሰይ ኢየሱስ ተመስገን፣ ተመስገን ጎይታ። ሃሌሉያ። ተባረኽ ጎይታ። ሃሌሉያ። ሰይ ክብሪ ንህበካ ኣለና። ንስምካ ልዕል ነብሎ ኣለና ጎይታ። ስለ ዝረዳእኻና ተመስገን፣ ስለ ዝሓገዝካና ተመስገን፣ ስለ ዘሳገርካና ተመስገን። ሓለዋኻ ስለ ዝበዝሓልና ተመስገን ጎይታ። እግዚኣብሔር ኣምላኽ ሕጂ እውን ንጽሊ ኣለና እግዚኣብሔር። ስለ ወንጌልካ ክብሉ እግዚኣብሔር ኣቦ፣ ስለቲ ንስኻ ዝኣተኻሎም ኪዳን ክብሉ እግዚኣብሔር፣ ስለቲ ኣባኻ ዝኣመንዎ እምነት ክብሉ እግዚኣብሔር ኣቦ፣ ዝተፈላለየ ቦታ እግዚኣብሔር ኣቦ ብመከራ ዝሓልፉ ዘለዉ እግዚኣብሔር ክትረድኦም ንጽሊ ኣለና እግዚኣብሔር ኣቦ። ኣብ ዝተፈላለየ ቤት ማእሰርቲ ተዳጊኖም እግዚኣብሔር ኣቦ፣ ስለ ጽድቅኻ ክብሉ እግዚኣብሔር ኣቦ ዝሓልፍዎ ዘለዉ ኩሉ እግዚኣብሔር ኣቦ፣ ሎሚ ንስኻ ክትጥምቶም እግዚኣብሔር ኣቦ፣ ሎሚ ንስኻ ክትሪኦም እግዚኣብሔር ኣቦ። ሃሌሉያ። ሓይልኻ ኣብ ህይወቶም ክትግለጽ እግዚኣብሔር፣ ኣብ ህይወቶም ክብርኻ ክግለጽ እግዚኣብሔር ንጽሊ ኣለና እግዚኣብሔር ኣቦ። ከም መተኣስርቶም ኮይንና እግዚኣብሔር ኣቦ፣ ስሊኦም ንጽሊ ኣለና እግዚኣብሔር ኣቦ። ንዓኻ ከኽብሩ እግዚኣብሔር ኣቦ፣ ንዓኻ ልዕል ከብሉ እግዚኣብሔር ኣቦ። ሃሌሉያ። ክእመኑኻ ፈትዮም እግዚኣብሔር፣ ስምካ ልዕል ከብልዎ ፈትዮም እግዚኣብሔር ኣቦ። የስ እግዚኣብሔር ኣቦ። ሃሌሉያ። ሎሚ እውን ኣይትደክምን ኢኻ እግዚኣብሔር። ሎሚ እውን ኣይትደክምን ኢኻ እግዚኣብሔር ኣቦ። ኢድካ ሓጻር ኣይኮነትን እግዚኣብሔር። ዝደለኻዮ ትገብር ልዑላዊ ኣምላኽ ምዃንካ ንእመን ኣለና ጎይታ። ንእመነካ ኣለና እግዚኣብሔር። የስ እግዚኣብሔር ኣቦ፣ ካብ ሰይፊ ከተድሕኖም እግዚኣብሔር ኣቦ፣ ካብ ወሓጥ ገበል ከተድሕኖም እግዚኣብሔር ኣቦ፣ ካብ ክፉእ፣ ካብ መንትግ ጸላኢ ከተድሕኖም እግዚኣብሔር ኣቦ፣ ንጽሊ ኣለና እግዚኣብሔር። ብህላውነትካ ክኽበቡ እግዚኣብሔር፣ ብህላውነትካ እግዚኣብሔር ኣብ ልዕሊኦም ከዕለቕልቕ እግዚኣብሔር፣ ትእምርትን ተኣምርን ክኸውን ኣብ ልዕሊኦም እግዚኣብሔር፣ ንብዙሓት ንበረኸት ክኾኑ ንጽሊ ኣለና እግዚኣብሔር። ሃሌሉያ። እግዚኣብሔር ኣቦ፣ ክብሪ ንህበካ ኣለና። ክብሪ ንህበካ ኣለና እግዚኣብሔር። ልዕል ነብለካ ኣለና እግዚኣብሔር ኣቦ። ሃሌሉያ። ሃሌሉያ። እምነቶም ንኸንቱ ስለ ዘይኮነ እግዚኣብሔር ኣቦ፣ ብዝሓልፍዎ ዘበለ ንስኻ ምስኦም ስለ ዘለኻ ጎይታ፣ ልዕል ነብለካ እግዚኣብሔር። ልዕል ነብለካ እግዚኣብሔር። ሃሌሉያ፣ ሃሌሉያ። ጸጋኻ ይብዝሓሎም እግዚኣብሔር። ህላውነትካ ምስኦም ይኹን እግዚኣብሔር። ከይሕለሉ ከይደኽሙ እግዚኣብሔር ኣቦ፣ ኣጥቢቖም ከፍቅሩኻስ እግዚኣብሔር ኣቦ፣ ጸጋ ከተብዝሓሎም እግዚኣብሔር፣ ሓይልኻ ክበዝሓሎም እግዚኣብሔር ኣቦ፣ ንጽሊ ኣለና እግዚኣብሔር። ዝሓልፍዎ ዘለዉ ኩሉ ትሪኦም ኣለኻ እግዚኣብሔር ኣቦ። ካባኻ ዝስወር ዋላ ሓደ የለን እግዚኣብሔር። ሰይ፣ ሃሌሉያ። እንኳዕ ንስኻ ኾንካ ኣምላኽና ጎይታ። ሃሌሉያ፣ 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 ሃሌሉያ። ብቓልካ ከተጸናንዖም እግዚኣብሔር፣ ቃልካ ክትልእኸሎም እግዚኣብሔር። ሃሌሉያ። ሓንቲ ቃል ተዛረብ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ናይ እግዚኣብሔር ቃል ከምዚ ይብል፣ ሃሌሉያ። ኣብ ኢሳያስ ምዕራፍ 40 ካብ ጥቕሲ 28፣ ሃሌሉያ፣ ሃሌሉያ፣ ሃሌሉያ። ቃሉ ህያው እዩ። ቃሉ ህያው እዩ። ሃሌሉያ። ሰይ ጎይታ፣ ነመስግነካ ኣለና ስለዚ ህያው ዝኾነ ቃልካ ጎይታ። እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕኻን ዶኸ ኢኻ? ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣዕዋፍ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ። ብሓቂ ዘለዓለማዊ ኣምላኽ ኢኻ እግዚኣብሔር። ቃልካ እሙን እዩ እግዚኣብሔር ኣቦ። ሃሌሉያ። ኣይትደክምን ኣይትሕለልን ንስኻ እግዚኣብሔር። ሃሌሉያ፣ ሃሌሉያ። ኪዳንካ ዘለዓለማዊ እግዚኣብሔር። በዚ ዘለዓለማዊ ቃልካ ክትጥምቶም እግዚኣብሔር፣ ንውሉድካ ክትጥምት እግዚኣብሔር፣ ንባሮትካ ክትጥምት እግዚኣብሔር ኣቦ። ንጽሊ ኣለና እግዚኣብሔር። ኦ ጎይታ፣ ኦ ጎይታ፣ ሃሌሉያ። ንዓና እውን ምሕረት ክትገብረልና እግዚኣብሔር፣ ንዓና እውን እግዚኣብሔር ኣቦ ምሕረትካ ክትጥምተና እግዚኣብሔር ኣቦ። ከም ፍቓድካ ዘይምምላስና እግዚኣብሔር፣ ሃሌሉያ፣ ሸለል ብምባልና ናትካ ነገር ጎይታ፣ ይቕረ ክትገብረልና ጎይታ ንጽሊ ኣለና። እግዚኣብሔር ኣቦ፣ ትኽእል ኢኻ ንስኻ። ሃሌሉያ፣ ሃሌሉያ። You can do it, Lord Jesus. ንስኻ ኣይትደክምን ኢኻ። ርኢናካ ኢና ኣብ ህይወትና እግዚኣብሔር። ኣብ ህይወትና ርኢናካ ኢና እግዚኣብሔር። ጎይታ፣ ሳላኻ ኩሉ ሓሊፍናዮ። ሕጂ እውን ኣባኻ ኢና ንእመን ጎይታ። ሕጂ እውን ንዓኻ ኢና ንውከል እግዚኣብሔር። ሕጂ እውን ንዓኻ ኢና ንልምን። ሕጂ እውን ንዓኻ ኢና፣ ሃሌሉያ፣ ንውከለካ ጎይታ። ካልእ ንውከሎ የብልናን፣ ካልእ ንነግሮ የብልናን፣ ንኻልእ ንነግሮ የብልናን እግዚኣብሔር። ንዓኻ ንነግረካ እግዚኣብሔር ኣቦ። ንዓኻ ግን ነመስግነካ፣ ንዓኻ ግን ንባርኸካ እግዚኣብሔር። ነቲ ዘይሕለል ሓይልኻ፣ ስለዚ ዘይሕለል ጸጋኻ ጎይታ፣ ዘይውዳእ ጸጋኻ፣ እቲ ሓይልኻ እግዚኣብሔር ኣቦ ነመስግነካ ኣሎና። ንዓና ዝገበርካዮ ሰናይ እግዚኣብሔር ኣቦ እናዘከርና ልዕል ነብለካ ኣለና እግዚኣብሔር ኣቦ። ኦ ጎይታ፣ መከራ እውን እንተኾነ እግዚኣብሔር ኣቦ፣ ከም ሓጎስ ክንቆጽሮ እግዚኣብሔር ኣቦ፣ ብኹሉ ነገር እግዚኣብሔር ጸጋኻ ክበዝሓልና ጎይታ። ንዓና እውን ክትረድኣና እግዚኣብሔር ኣቦ፣ ካብ ምጉርምራም ህይወት ከተውጽኣና እግዚኣብሔር፣ ኣብቲ ናይ ብሓቂ ህይወት ናትካ ከተእትወና እግዚኣብሔር፣ ኣብቲ መቀዳደሚ ናትካ እግዚኣብሔር ኣብኡ ኣቲና እግዚኣብሔር ኣቦ፣ ንዓኻ ከነኽብር እግዚኣብሔር፣ ኣብ ፍቓድካ ክንርከብ እግዚኣብሔር፣ እግዚኣብሔር ኣቦ፣ ብፍቓድካ ክንኣቱ ክንመላለስ ክትረድኣና ንጽሊ ኣለና እግዚኣብሔር ኣቦ። ረድኤትካ በዚሕልና እሞ ክብሪ ንህበካ ኣለና። ሓለዋኻ በዚሕልና እሞ ክብሪ ንህበካ ኣለና። ጉስነትካ በዚሕልና እሞ ክብሪ ንህበካ ኣለና ጎይታ። ይግባኣካ እዩ ክትምስገን። ይግባኣካ እዩ እግዚኣብሔር ኣቦ። ኣብ ህይወትና ብዙሕ ጌርካ ኢኻ። ብዙሕ ግዜ ደጊፍካና፣ ብዙሕ ግዜ እግዚኣብሔር ኣቦ ሓጊዝካና፣ ብዙሕ ግዜ ጓሲኻና እግዚኣብሔር፣ ብዙሕ ግዜ ተኸናኺንካና እግዚኣብሔር። ሓለዋኻ ኣብ ልዕሌና በዚሑ እዩ እግዚኣብሔር ኣቦ፣ ነመስግነካ ኣለና፣ ንባርኸካ ኣለና እግዚኣብሔር፣ ክብሪ ንህበካ። ሰይ ሃሌሉያ፣ ምስጋናና ኢኻ፣ ምስጋናና ኢኻ ንስኻ እግዚኣብሔር። ንስኻስ ምስጋናና ኢኻ። ሃሌሉያ። ንስኻስ ሓጎስና ኢኻ። ንስኻስ ሰላምና ኢኻ። ንስኻስ ዕረፍትና ኢኻ ጎይታ። ኦ ጎይታ ተመስገን። ተመስገን። ሃሌሉያ። ሃሌሉያ። እስኪ ነመስግኖ ነዚ ብሩኽ ጎይታ። ሃሌሉያ። ሃሌሉያ። እናዘከርኩም በየን ከም ዘሕለፈኩም፣ ካበይ ከም ዘውፅኣኩም እናዘከርኩም፣ ሃሌሉያ። ሃሌሉያ። ካብ ቁጥዓ ኣምላኽ ከም ዘድሓንኩም እናኣመንኩም፣ ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ከም ዘሰጋገረኩም እናሓሰብኩም፣ እናሓሰብና፣ ሃሌሉያ። ሃሌሉያ። ፍቕሪ ኣምላኽ ኣብ ልብና ብመንፈስ ቅዱስ ስለ ዝፈሰሰት፣ ሃሌሉያ። ፍርሒ ኣባና ኣይሰርሕን እዩ፣ ሃሌሉያ። ኣይንፈርሕን፣ ሃሌሉያ። ንኣምላኽ ሓንትስ ንሱ ጥራሕ ምሳና ይኹን፣ ሃሌሉያ። ንሱ ምሳና ምህላውና ጥራሕ ነረጋግጽ፣ ሃሌሉያ። ሃሌሉያ። ዘማሪ ከምዚ ኢሉ ዘሚሩ ኣሎ፣ ሃሌሉያ። ማዕበል ሞት ኣየፍርሃኒ፣ ነድሪ ኣኽራን ኣየስጠመኒ፣ ብማእከል ሓዊ ሓሊፈ ሃልሃልታ ኣይሃሙኸኒ። ሪኣ ተደንቕ ሳልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስገን፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ማዕበል ሞት ኣየፍርሃኒ፣ ነድሪ ኣኽራን ኣየስጠመኒ፣ ብማእከል ሓዊ ሓሊፈ ሃልሃልታ ኣይሃሙኸኒ። ሪኣ ተደንቕ ሳልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስገን፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ እዛ ህይወተይ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ክሳብ ሕጂ ዝጾራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ፣ ኣይቲ ትዕግስትኻ፣ እዋይ ምሕረት ለውሃትካ፣ እናተደነኩ እባርኸካ ጎይታ፣ ኣመስግነካ። ንስኻስ ምስጋና ኢኻ፣ ኣመስግነካ። ንስኻስ ምስጋና ኢኻ። ሃሌሉያ፣ ሃሌሉያ። ህይወተይ ተመስግነካ ኣላ ጎይታ፣ ህይወተይ ትባርኸካ ኣላ እግዚኣብሔር። ሃሌሉያ። ዘሕለፍካያ እናዘከረት፣ እናዘከረት ጎይታ፣ ሃሌሉያ፣ ዝረዳእኻያ እናዘከረት ተመስግነካ ኣላ ህይወተይ ጎይታ፣ ልዕል ተብለካ ኣላ ህይወተይ ኢየሱስ። ክሳብ ሕጂ ጼርካና ጎይታ፣ ክሳብ ሕጂ ተሸኪምካና እግዚኣብሔር። Thank you, Lord. Thank you, Lord Jesus. ተመስገን ጎይታ። ብጓሂ ተኪዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለኒ፣ ንትርኢት ገጽካ ጸግብ። ሃረርታ ትሑታት ትሰምዑ፣ ንልቦም እውን ተበርትዖ፣ ውሉደይ ኢልካ ደጊፍካኒ፣ ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ ታሞት ዝተፈርደት ህይወተይ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትቓንየልካ፣ እንሆ ትቓንየልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትቓንየልካ፣ እንሆ ትቓንየልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትቓንየልካ፣ እንሆ ትቓንየልካ፣ እንሆ ትቓንየልካ፣ እንሆ ትቓንየልካ፣ እንሆ ትዝምረልካ፣ እንሆ ትዝምረልካ። ሃሌሉያ፣ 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 ሃሌሉያ። ጎይታ ነመስግነካ ኣሎና። ጎይታ ልዕል ነብለካ ኣሎና። እግዚኣብሔር ኣምላኽና፣ ሃሌሉያ። ሎሚ ምሸት ክትድግፈና ጎይታ ንጽሊ ኣለና። እግዚኣብሔር ኣቦ፣ ካብ ሸለልትነት ክንወጽእ እግዚኣብሔር፣ እግዚኣብሔር ኣቦ፣ ሃሌሉያ፣ ኣብ ፍቓድካ ኩሉ ግዜ ክንጸንዕ እግዚኣብሔር ኣቦ፣ እግዚኣብሔር ኣቦ፣ ሎሚ ምሸት ንፍቓድካ ከተፍልጠና ንጽሊ ኣለና። ኣዚና ክንፈልጦ ፍቓድካ እግዚኣብሔር ኣቦ ርድኣና። ሃሌሉያ። ካብ ፍርዲ ክንወጽእ እግዚኣብሔር፣ ብምሕረትካ ክንምለስ እግዚኣብሔር፣ ብለውሃትካ ክንምለስ እግዚኣብሔር፣ ብትዕግስትኻ ክንምለስ እግዚኣብሔር ኣቦ ደግፈና እግዚኣብሔር። እናተጋገና ስቕ ኢልካ ኣይትረኣየና እግዚኣብሔር ኣቦ። ሃሌሉያ። ኣቕንዓና እግዚኣብሔር ብቓልካ ጌርካ፣ ብመንፈስካ ጌርካ ተዛረበና እግዚኣብሔር ኣቦ። ናባኻ ክንቀርብ እግዚኣብሔር፣ ናባኻ ክንጎይ እግዚኣብሔር ኣቦ። ኩሉ ግዜ መዓደና እግዚኣብሔር፣ ምለሰና እግዚኣብሔር፣ ውሉድካ ኢና እግዚኣብሔር ኣቦ። ብርግጽ ንስኻ ኣይትጭክን ኢኻ እግዚኣብሔር፣ ትዕግስትኻ፣ ሃሌሉያ፣ ዓብዪ ትዕግስትኻ ጎይታ። ሃሌሉያ። ትዕግስትኻ ዓብዪ እግዚኣብሔር፣ ለውሃትካ ዓብዪ እግዚኣብሔር። ጎይታ ነመስግነካ ኣሎና። ሃሌሉያ። ኩሉ ነገር ስለ ትረድኣና ተመስገን። Thank you, Lord. Thank you, thank you, thank you, Lord. Thank you, thank you, thank you. Give you glory, Lord Jesus. ክብሪ ንህበካ ኣለና ጎይታ። ዕብየካ ኣለና እግዚኣብሔር ጎይታ። ፍርሃትካ ክዓቢ ብህይወትና ደግፈና እግዚኣብሔር። ደግፈና እግዚኣብሔር። ጽባሕ ናትካ እያ እግዚኣብሔር። እዛ ሂብካና ዘለኻ ርግጽቲ ዝኾነት ሎሚ እያ እግዚኣብሔር ኣቦ። ጽባሕ ግን ናትካ እያ እግዚኣብሔር። ኩሉ ግዜ ናብ ቅድሜኻ ክንመጽእ ከለናስ እግዚኣብሔር ኣቦ፣ ብፍርሓትን ብራዕድን ክንቀርብ እግዚኣብሔር ኣቦ ክትረድኣና ንጽሊ ኣለና። ንዓና ክሕሸና እግዚኣብሔር፣ ንህይወትና ክጥዕማ እግዚኣብሔር ኣቦ፣ ካብ ሸንኮለል ኣውጻና እግዚኣብሔር ኣቦ። ኣይተድክመና እግዚኣብሔር ኣቦ፣ ክንደክም ኣይትግደፈና እግዚኣብሔር። ንኾንቱ ክንጎይ ኣይትግደፈና እግዚኣብሔር። ረድኤትካ ሕጂ እውን ይብዝሓልና። እዚ ስለ ትገብር፣ ከም ዘይትደክም፣ ከም ዘይትሕለል ኣሚንና ኣለና ጎይታ። ብኣኻ ንኣምን፣ ብኣኻ ንኣቱ፣ ብኣኻ ንወጽእ ጎይታ። የሱስ፣ thank you, thank you, Lord Jesus. ኣሜን። እግዚኣብሔር ይመስገን። እግዚኣብሔር እንደገና ዕድል ስለ ዝሃበና ስሙ ይኽበር። ካብ ዘለኣለም ንዘለኣለም ህያው ዝኾነ ኣምላኽ ዕድመ ወሲኹ እዛ መዓልቲ እዚኣ ንኽንሪኣ ዕድል ስለ ዝሃበና ስሙ ይኽበር። ንሱ ዘለኣለማውን ጻድቕን ዝኾነ ኣምላኽ እንደገና ዕድል ስለ ዝሃበና፣ ንዓይ ንኽዛረብ ዕድል ስለ ዝሃበኒ፣ ንዓኻትኩም ድማ ንኽትሰምዑ ዕድል ስለ ዝሃበኩም ስሙ ይኽበር። ነመስግነሉ ብዙሕ ነገር ኣለና። ብዙሕ ነገር ኣለና ንኣምላኽ ነመስግነሉ፣ ንኣምላኽ ሽሙ ንውድሰሉ ብዙሕ ምኽንያታት ኣለና። ካብ ዘለኣለም ህይወትና ጀሚርና ነመስግነሉ ብዙሕ ነገር ኣለና። ክብርን ምስጋናን ንዕኡ ይኹን። እግዚኣብሔር ሰናይ ኣምላኽ እዩ። እንደገና ሎም ምሸት ካብ ቃል ኣምላኽ ክንርኢ ኢና። ካብ ቀዳማይ ቆሮንቶስ ጸሊና ክንጅምር ኢና። እግዚኣብሔር ኣምላኽ ዝመስለካ የለን፣ ዝወዳደረካ የለን። ዘለኣለማዊ ኢኻ፣ ጻድቕ ኢኻ። ናይ ፍጥረታት ኩሉ ፈጣሪ፣ ህያው ዝኾንካ ኣምላኽ፣ ክብርን ምስጋናን ንህበካ ኣለና። እስኻ ህያው ኣምላኽ ኢኻ እሞ፣ ሽምካ ንኽንጽውዕ ኣብ ቅድሜኻ ደው ኢልና፣ ነቲ ዘለኣለማዊ ክቡር ሽምካ ንኽነኽብሮ፣ ብክርስቶስ ኢየሱስ ዕድል ስለ ዝሃብካና ተመስገን። ዘይግባኣና ዕድል ስለ ዝሃብካና፣ ይግባኣኩም እዩ ኢልካ ብክርስቶስ ውሉድ ስለ ዝገበርካና ነመስግነካ ኣለና። ክብርን ምስጋናን ንዓኻ ይኹን። እቲ ጸጋ መንፈስካ ብኽብርን ብምልኣትን ይፍሰሰልና። እቲ ናይ ቃልካ ብርሃን ብመንፈስ ቅዱስ ይገለጸልና። ቃልካ ኣብ ህይወትና ከፍሪ፣ ኣብ ህይወትና ሱር ሰዲዱ ክበቁል፣ ቅዱስ እግዚኣብሔር ቃልካ ብክቡር ወድኻ ብኢየሱስ ክርስቶስ ስም ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያውነቱ ካብ ዘለኣለም ንዘለኣለም ስለ ዝኾነ ስሙ ይኽበር። መጽሓፍ ቅዱስ እንደገና ሎም ምሸት ደጊምና ካብ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንቶስ ዝተጻሕፈ ዝሓለፈ ርኢና ኢና። ሕጂ እውን ነቲ መእተዊ እንደገና ደጊመ ከንብቦ እየ። ምስቲ መልእኽቲ ስለ ዝተሓሓዝ እቲ መእተዊ ኣብ ህይወትና ትርጉም ኣለዎ። ማለት ኣብ ውሽጡ ንዝተጻሕፈ ቃላት ጳውሎስ ብዝርዝር ንዘቐመጦ ሓሳባት ንኽንርድኦ መገዲ ይኸፍተልና እዩ። እቲ መእተዊ ጳውሎስ ናብታ ኣብ ስብከቱ ዝተመስረተት ኣብ ቆሮንቶስ እትርከብ ቤተ ክርስቲያን ንመጀመርታ መልእኽቲ ዝጸሓፈ ብዛዕባ ናብራ ክርስትና እምነት ንዝተላዓለ ዘይምርድዳእ መፍትሒ ንምሃብ እዩ። በቲ ዘመን እቲ ቆሮንቶስ ዓለም ለኻዊት ዝኾነት ዓባይ ከተማ ግሪክ ኣብ ልዕሊ ምዃና ንኣካያያ ግዝኣት ሮማ ርእሲ ከተማኣ ነበረት። እዛ ከተማ እዚኣ ብጻዕቂ ንግድን ብኹሩዕ ባህልን ወይ ቅጥዒ ብዘይብሉ ውዱቕ ስነ ምግባር ብብዝሒ ሃይማኖታዊ ሃይማኖታት ውሪት እያ ነይራ። ናይ ጣዖት ሃይማኖታት ማለት እዩ። ሃዋርያ ጳውሎስ ኣብ ውሽጢ ቤተ ክርስቲያን ብዛዕባ ዝነበረ ምፍልላይ፣ ውዱቕ ስነ ምግባር፣ ብዛዕባ ግብረ ስጋን መውስቦን ንሕልና ዝትንክፍ ሕቶታትን ቤተ ክርስቲያን ሰሪዕኻ ብዛዕባ ምኽኣልን ቤተ ክርስቲያን ሰሪዕኻ ምኽኣልን ህያባት መንፈስ ቅዱስን ብዛዕባ ትንሣኤ ምዉታትን ብፍሉይ ተገዳስነት ይጽሕፍ። ጳውሎስ ቃል ወንጌል ብዛዕባ እዞም ሕቶታት እዚኣቶም ዝብሎ ብዓሚቕ ርድኢት ይገልጸሎም። ምዕራፍ 13 ኸዓ እቲ ኣምላኽ ንሰብ ዝሃቦ ዓብዪ ህያብ ፍቕሪ ምዃኑ ዝገልጽ ክኸውን ከሎ፣ ናይዚ መጽሓፍ እዚ እቲ ኣዝዩ ፍሉጥ ክፍሊ እዩ። ኣብ ዝሓለፈ መእተዊ ካብ ምዕራፍ 1 ካብ ቁጽሪ 1 ክሳብ 9 ርኢና ኢና። ኣብ ዝሓለፈ እቲ መእተዊ ማለት እዩ። እቲ ካልኣይ ድማ ካብ ቁጽሪ 10 ጀሚሩ ምዕራፍ 4 ክሳብ 21 ዘሎ ኣብ ቤተ ክርስቲያን ዝነበረ ምፍልላይ ብዛዕባኡ እዩ ጳውሎስ ተዛሪቡ። ስለዚ ሎማዓንቲ እዚ ክፍሊ እዚ ክንሪኦ ኢና ማለት እዩ። ኣብቲ ዝሓለፈ ዝረኣናዮ ነገር እንተሃልዩ፣ ሓደ እንታይ እዩ ሃዋርያ ጳውሎስ ዘእተዎ መቐመጢ ካብ 1 ክሳብ 9 ዘሎ እዩ ምዕራፍ 1፣ ብዛዕባ ኣብ ቤተ ክርስቲያን ወይ ኣብ ማሕበር ቆሮንቶስ ዝተለዓለ ምፍልላይ። እቲ ናይ ምፍልላይ ምኽንያት እቶም ኣገልገልቲ ዘይኮኑስ ኣብታ ማሕበር ዝነበሩ ኣመንቲ እዮም። እቲ ናይ ምፍልላይ ምኽንያት እቶም ኣገልገልቲ ኣይኮኑን። ኣብቲ ማሕበር ዝነበሩ ኣመንቲ እዮም ተጎጃጂሎም። ባዕሎም ብርእሰ ወነኖም ሓርዮም፣ ኣነ ናይ ጳውሎሴ፣ ኣነ ናይ ኣጵሎሴ፣ ኣነ ናይ ጴጥሮሴ፣ ኣነ ናይ ክርስቶሴ ዝበሉ እምበር፣ ጳውሎስ ናተይ ኢኹም ኣይበሎምን፣ ኣጵሎስም ናተይ ኢኹም ኣይበሎምን፣ ጳውሎስም ናተይ ኢኹም ኣይበሎምን። ስለዚ ብርእሰ ወነኖም ተሲኦም ዝተፈነጫጨሉሉ ምኽንያት ኢና ንርኢ። እዚ ድማ እንታይ ማለት እዩ? ናይ ዘይምብሳል፣ መንፈሳዊ ህይወት ዘይምብሳል፣ እቲ ሩት ኦፍ ሴንተር ዝኾነ ክራይስት፣ ናይ እምነት ጀማርን ፈጻምን ዝኾነ፣ እቲ ዝኣመኑሉ ክርስቶስ ዝነበሮም መረዳእታ እዩ ዘርእየና። ጳውሎስ ኣብ ምዕራፍ 1 ደጊሙ ዘርእየና ሓደ ነገር እንታይ እዩ? ብዛዕባ ክርስቶስ፣ ኣብዚ መልእኽቲ እዚ ብዛዕባ ክርስቶስ ገሊጹ ከርእዮም እዩ ዝፍትን። ብዛዕባ ክርስቶስ ገሊጹ ከርእዮም እዩ ዝፍትን ጳውሎስ። እቶም ኣመንቲ ልቦምን ኣእምሮኦምን መንፈሶምን ካብቶም ኣገልገልቲ ኣልዒሎም ልቦም ናብ ክርስቶስ ክገብሩ፣ ናብቲ ዝተሰበኸሎም ወንጌል ናብኡ ከቕንዑ እዩ ጳውሎስ ዝጸሓፎ ወይ ዝዛረቦም ማለት እዩ። ኣብዚ ናይ መጀመርያ ክፍልታት ማለት እዩ። እንታይ ይብሎም? ካብቲ ሓደ፣ ከመይ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ነቶም እንድሕን ግና ሓይሊ ኣምላኽ እዩ ይብሎም። ጳውሎስ ሕጂ እንታይ ክብሎም ደልዩ? ምኽንያቱ እቲ ጽሑፍ ጥበብ ጠቢባን ከጥፍኤ፣ ቁጽሪ 18 ጀሚርና፣ ጥበብ ጠቢባን ከጥፍኤ፣ ፍልጠት ፈላጣት ከኣ ከፍርሴ እዩ ዝብል። ጥበበኛ ደኣ ኣበይ ኣሎ? መምህር ሕጊኸ ኣበይ ኣሎ? ፈላስፋ እዛ ዓለም እዚኣኸ ኣበይ ኣሎ? ኣምላኽ ዶ ንጥበብ እዛ ዓለም እዚኣ ዕሽነት ኣይገበሮን እዩ? ማለት ዕሽነት ኣይገበሮን እዩ። ዕሽነት ገይርዎ እዩ። ብናይ ክርስቶስ ጥበብ፣ ብናይ ክርስቶስ ጥበብ። ሃዋርያ ጳውሎስ ንክርስቶስ ናይ እግዚኣብሔር ጥበብ እንዳበለ እዩ ዝጽውዖ። ናይ ፈላስፋታት ጥበብ ኣይኮነን፣ ናይ ሕጊ መማህራን ጥበብ ኣይኮነን። ክርስቶስ ንሱ ህያው ጎይታ ከም ዝኾነ እዩ ዝምስክረሎም ዘሎ። ስለዚ እንታይ ይብል? ከም ናይ ሰብ ጥበብ ኣይኮነን እዩ ዝብል ሃዋርያ ጳውሎስ። ስለዚ ደጊሙ ኣብታ ክፍሊ፣ ኣብታ ናይ መጀመርያ ክነግሮም ከሎ እንታይ ኢልዎም? ናባኻትኩም ክመጽእ ከለኹ መንፈስን ሓይልን ብምግላጽ እምበር ብዝሓባብል ብናይ ሰብ ጥበብ ቃል ኣይመጻኹን። ጳውሎስ እዚ ዝዛረበሉ ምኽንያት ኣለዎ። ግሪካውያን ፍልስፍና ይፈትዉ እዮም፣ ባህሎም እዩ። ኣብ ኣቴና እንታይ ዓይነት ናይ ፍልስፍና መገድታት ከም ዝነበረ ንፈልጥ ኢና። ስለዚ እዚ ወንጌል እዚ ናይ ሰብ ምህዞ ኣይኮነን፣ ብሓይሊ ዝተሰበኸ እዩ። ብናይ ሰብ ቃል፣ ብጥበብ ቃል ጥራይ ኣይኮነን፣ ሓይልስ ተገሊጹ እዩ። ዝጠዓምኩምዎ ነገር ኣሎ እዩ ዝብሎም። እንደገና እንታይ ይብሎም? ከመይ ኣይሁድ ምልክት ይልምኑ፣ ግሪካውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ ዕንቅፋት፣ ትከታተሉ ክፍሊ ተደሊኹም ቁጽሪ 22። ከም ኣይሁድ ምልክት ይልምኑ፣ ግሪካውያን ድማ ጥበብ ይደልዩ። ንሕና ግን ነቲ ንኣይሁድ ዕንቅፋት፣ ንኣህዛብ ከኣ ዕሽነት ዝኾነ ዝተሰቐለ ክርስቶስ ንሰብኽ ኣለና። ስብከትና እዚ እዩ። ነቶም ካልኦት ዕሽነት ዝኾነ ክርስቶስ ኢና ንሰብኽ ዘለና። ስብከትና ክርስቶስ እዩ፣ ካልእ ስብከት የብልናን እዩ ዝብሎም። ቀጺሉ እንታይ ይብሎም? ነቶም ጽዉዓት ዝተጸውዑ፣ ብክርስቶስ ዝተጸውዑ ኣይሁድ ኮኑ ግሪካውያን፣ ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽን ኣምላኽ እውን እዩ። ክርስቶስ ሓይሊ ኣምላኽ እዩ። ነቶም ጽዉዓት ኣይሁድ ኮኑ ግሪካውያን ኮኑ፣ ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽ እዩ። ከመይ ዕሽነት ኣምላኽ ካብ ጥበብ ሰብ ይበልጽ፣ ድኻም ኣምላኽ ከኣ ካብ ሓይሊ ሰብ ይብርትዕ እንዳበለ ይነግሮም። ቀጺልና እንሪኦ ኣብ ቁጽሪ 28 ከምዚ ይብል፣ 29። እዚ ኸኣ ሰብ ኣብ ቅድሚ ኣምላኽ ምእንቲ ኸይምካሕ ኢሉ እዩ። ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚኣብሔር ዝተዋሃበና ጥበብ እዩ። በዚ ጥበብ እዚ ድማ ጽድቅን ቅድስናን ድሕነትን ኮነልና። እዚ ኸኣ እቲ ዝምካሕ ብእግዚኣብሔር ደኣ ይመካሕ ዝብል ጽሑፍ ምእንቲ ክፍጸም እዩ። ስለዚ ልብኹም፣ ዓይንኹም፣ ሕልናኹም ዘበለ ኩሉ ናብ ክርስቶስ፣ ናብቲ ሓይሊ ኣምላኽ፣ ናብቲ ጥበብ ኣምላኽ ዝኾነ ክርስቶስ ልብኹም ይቕናዕ። ካብ ጳውሎስ ኣልዒልኩም፣ ካብ ኣጵሎስ ኣልዒልኩም፣ ካብ ጴጥሮስ ኣልዒልኩም ናብ ክርስቶስ ግበርዎ እዩ። ክርስቶስ ኢየሱስ ንሱ እዩ። ካብኡ ኢና። ጥበብ ኣምላኽ ንሱ እዩ። ጽድቅን ድሕነትን ቅድስናን ጥበብን ካብኡ ኢና ተቐቢልና። ብኡ ኮይኑልና። ካበይም ዝመጸ ኣይኮነን እዩ ዝብሎም ዘሎ ንሰብ ቆሮንቶስ። እግዚኣብሔር ይመስገን። ሎማዓንቲ ኣብ ምዕራፍ 2 ዘላ ክፍሊ ድማ እንደገና ክንሪኣ ኢና። ምዕራፍ 2 ሃዋርያ ጳውሎስ መልእኽቲ ብዛዕባ እቲ ዝተሰቐለ ክርስቶስ እዩ ዝነግሮም። እወ፣ እቲ ዝተሰቐለ፣ እቲ ገንሸል ዝኾነ ክርስቶስ ብዛዕባኡ እዩ ዝነግሮም። ኣሕዋተይ፣ ኣነ እውን ናባኻትኩም ክመጽእ ከለኹ፣ ምስጢር ኣምላኽ ብኽእለት ዘረባ ወይ ብፍልስፍና ክሰብከልኩም ኣይመጻእኹን። እዚ ኸኣ ኣብ ማእኸልኩም ከለኹ፣ ብዘይካ ኢየሱስ ክርስቶስ፣ ንሱ ኸኣ እቲ ዝተሰቐለ እንተ ዘይኮይኑ፣ ካልእ ኸይፈልጥ ስለ ዝመደብኩ እየ። ኣነ ኸኣ ብድኻምን ብፍርሓትን ብብዙሕ ምንቅጥቃጥን እየ ምሳኻትኩም ዝነበርኩ። ቃለይን ስብከተይን ሓይሊ መንፈስ ቅዱስ ብዝህቦ ምርዳእ እምበር፣ ብዘስድዕ ዘረባ ፍልስፍና ኣይነበረን። እዚ ኸኣ እምነትኩም ኣብ ሓይሊ ኣምላኽ እምበር ኣብ ጥበብ ሰብ ምእንቲ ከይምስረት እዩ። እምነትኩም ኣብ ሓይሊ ኣምላኽ እምበር ኣብ ጥበብ ሰብ ከይስረት እዩ። ሃዋርያ ጳውሎስ ናባታቶም ክመጽእ ከሎ፣ ሃዋርያ ጳውሎስ እቲ ዝነበረ ኩነታት ንድሕሪት ተመሊሱ እዩ ዘዘኻኽሮም ዘሎ። እቲ ዝነበረ ኩነታት እዩ ዘዘኻኽሮም። እቲ ዝብሎም ነገር ሓደ እንታይ እዩ? ኣሕዋተይ፣ ናባኻትኩም ክመጽእ ከለኹ ሚስጥር ኣምላኽ፣ እቲ ሚስጥር ኣምላኽ መን እዩ ተልና ክርስቶስ እዩ። እቲ ብስጋ ዝተገለጸ ክርስቶስ ኢየሱስ፣ ሞት ስዒሩ ዝተንስአ ኢየሱስ ክርስቶስ፣ ሚስጥር ኣምላኽ፣ እቲ ተሰዊሩ ዝነበረ ጥበብ፣ እቲ ተሰዊሩ ዝነበረ ሚስጥር ንዕኡ ክገልጽ ሃዋርያ ጳውሎስ ከም ዝተጸውዐ ኣብ ዝተፈላለየ መልእኽትታት ደጊሙ ደጋጊሙ ነጊሩና ኣሎ። ስለዚ ጳውሎስ ነቲ ሚስጥር፣ እቲ ሚስጥር መን እዩ ተልና ክርስቶስ፣ እቲ ዝተሰቐለ ክርስቶስ፣ ንዕኡ እንዳሰበኩ እየ መጽየ፣ ካልእ ነገር ከይዛረብ ቆሪጸ እየ፣ ብዛዕባ ክርስቶስ ጥራይ ክዛረብ እየ ዝደሊ ማለቱ እዩ። ሚስጥር ኣምላኽ ብክእለት ዘረባ ወይ ብፍልስፍና ክሰብከልኩም ኣይመጻእኹም። ሚስጥር ኣምላኽ ብክእለት ዘረባ ወይ ከዓ ብፍልስፍና ክሰብከልኩም ኣይመጻእኹን። ኣመጻጽኣይ ከምኡ ኣይኮነን። እዚ ኸዓ ኣብ ማእኸልኩም ከለኹ ብዘይካ ኢየሱስ ክርስቶስ፣ ንሱ ኸዓ እቲ ዝተሰቐለ እንተዘይኮይኑ ካልእ ኸይፈልጥ ስለ ዝመደብኩ እየ። በቃ ኣብ ማእኸልኩም ክመጽእ ከለኹ ብዛዕባ እቲ ዝተሰቐለ ክርስቶስ ኢየሱስ ካልእ ኸይፈልጥ ስለ ዝመደብኩ እየ። ብኽእለት ዘረባ ኣይኮነን። ብዛዕባ እቲ ክርስቶስ ኢየሱስ ኣብ መስቀል ዝተሰቐለ ብዛዕባኡ እየ ነጊረኩም። ካልእ ነገር ኣይነገርኩኹምን። ከመይ ኣዘንቢልኩም ማለቱ እዩ። ካልእ ኸይፈልጥ ስለ ዝመደብኩ እየ። ኣነ ኸኣ ብድኻምን ብፍርሓትን ብብዙሕ ምንቅጥቃጥ እየ ምሳኻትኩም ዝነበርኩ። ቃለይን ስብከተይን ሓይሊ መንፈስ ቅዱስ ብዝህቦ ምርዳእ እምበር ብዘስድዕ ዘረባ ፍልስፍና ኣይነበረን። ናባኻትኩም ክመጽእ ከለኹ ብዙሕ ምንቅጥቃጥ እየ ነይረ። ቃለይን ስብከተይን ግን ሓይልን መንፈስ ቅዱስ ዝህቦ ምርዳእ እምበር ብዘስድዕ ዘረባ ፍልስፍና ኣይነበረን። ስለዚ እዚ ኸኣ ምኽንያቱ፣ እዚ ዝኾነሉ ምኽንያት፣ እዚ ኸኣ እምነትኩም ኣብ ሓይሊ ኣምላኽ እምበር ኣብ ጥበብ ሰብ ምእንቲ ኸይምስረት እዩ። ብዙሕ ጥበብ፣ ናይዚ ዓለም ጥበብ ስለ ዝነበረ፣ ብዙሕ ፍልስፍናዊ ኣካይዳታት ስለ ዝነበረ፣ ህይወቶም ወይ እምነቶም ኣብ ናይ ሰብ ጥበብ ከይስረት ምእንታን፣ ነዚ እዩ ሓይሊን ብምግላጽ ብዙሕ ብናይ መንፈስ ቅዱስ መረዳእታ እየ ነጊረኩም። ስለዚ እምነትኩም ኣብ ሓይሊ ኣምላኽ ዝተሰረተ እዩ። ኣብ ናይ ሰብ ጥበብን ፍልስፍናን ኣብ በዓል ኣርስቶትልን ሶቅራጥስን ዝተሰረተ ኣይኮነን። ኣብ ሓይሊ ኣምላኽ ዝተሰረተ እዩ። መዓት ናይ ፍልስፍና ኣተሓሳስባታት ስለ ዝነበረ፣ ሃዋርያ ጳውሎስ ኣብታ ማሕበር ድማ እቲ ሓደ ሓደ ነገራት ኣብኡ ኣትዩ ስለ ዝነበረ፣ ንዑ እዩ መልሲ ዝህብ ዘሎ። ኣብቲ ዘበን እቲ ዝነበሩ ፈላስፋታት ነናይ ባዕሎም ሰዓብቲ ነይሮሞ፣ ናታቶም ኣስተምህሮ ዝስዕቡ። ሃዋርያ ጳውሎስ ግን ዝብሎም ዘሎ እንታይ እዩ? ኣነ ክርስቶስ እየ ሰቢኸልኩም፣ ክርስቶስ ኢኹም ክትስዕቡ ዝግባኣኩም፣ ኣብ ክርስቶስ ኢኹም ብእምነት ክትነብሩ ዝግባኣኩም እምበር ንሰብ ክትስዕቡ ኣይግባኣኩምን እዩ። ናይ ጳውሎስ ኣይኮንካን፣ ናይ ኣጵሎስ ስም ኣይኮንካን፣ ናይ ጴጥሮስ ስም ኣይኮንካን። ስለዚ ጳውሎስ ብዛዕባ ነብሱ ክዛረብ ከሎ እንታይ ኢሉ ከመጻሪ ከሎ፣ ንበዓል ቤት እስጢፋኖስ እየ ኣጥሚቐዮም እምበር ንኻልእ ሰብ ከማን ኣየጥመቅኩን። ካልእ ተጥሚቐስ እንድዒ ኣይፈልጥን እየ። ኣነ ግን ንክርስቶስ እየ ዝሰብኽ ኢሉ ተዛሪቡ። ኣበይ? እስጢፋኖስ እባ ኣጥሚቐ ኣለኹ፣ ብዝተረፈ ግና ካልእ ከም ዘጥመቅኩ ኣይዝክርን እየ። ከመይ? ክርስቶስ ወንጌል ክሰብኽ እምበር ከጥምቕ ኣይለኣኸንን። እንተኾነ እቲ ናይ ክርስቶስ ኣብ መስቀል ምሟት ከንቱ ምእንቲ ኸይከውን፣ እቲ ብስራት ኣብ ክእለት ዘረባ ዝተመስረተ ኣይነበረን። ምዕራፍ 1 ቁጽሪ 17። ጳውሎስ እቲ ዘረባታት ኣብ ሰብ ክእለት ዝተመስረተ ኣይነበረን እዩ ዝብል ዘሎ። ከመይ ማለት? ከመይ? ክርስቶስ ወንጌል ክሰብኽ እምበር ከጥምቕ ኣይለኣኸንን። እንተኾነ እቲ ናይ ክርስቶስ ኣብ መስቀል ምሟት ከንቱ ምእንቲ ኸይከውን፣ እቲ ብስራት ኣብ ክእለት ዘረባ ዝተመስረተ ኣይነበረን። ከመይ ኢሉ? ቁጽሪ 18፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ነቶም እንድሕን ግና ሓይሊ ኣምላኽ እዩ ኢሉ ቁጽሪ 18። ስለዚ ሃዋርያ ጳውሎስ ብዛዕባ ክርስቶስ እንዳሰበኩ እየ ናባኻትኩም መጸ። ዝመጻኹ ናባኻትኩም ብዛዕባ ክርስቶስ እንዳሰበኩ እየ መጸ። ብናይ ሰብ ዘረባን ጥበብን ፍልስፍናን ዝተደረተ ኣይነበረን እዩ ኢሉ ዝዛረቦም ደጊሙ ደጋጊሙ ማለት እዩ። ብዘስድዕ ዘረባታት ኣይኮነን፣ መንፈስን ሓይልን ብምግላጽ። ንመን? ንክርስቶስ ኢየሱስ፣ እቲ ኣብ መስቀል ዋጋ ዝኸፈለ ጎይታ፣ ንዕኡ ብመንፈስ ይገልጾ ነይሩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። እወ፣ ንኢየሱስ ክርስቶስ ብምልኣት ዝገልጾ መንፈስ ቅዱስ እዩ። ናይ ሰብ ጥበብ ኣይኮነን። ኣእምሮና ብሪላንት ተኾነ፣ ካልኩሌት ንኽእል ተኾንና፣ ንኢየሱስ ክርስቶስ ክንገልጾ ኣይንኽእልን ኢና። ንኢየሱስ ክርስቶስ ዝገልጾ መንፈስ ቅዱስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ሃዋርያ ጳውሎስ እንታይ እዩ ከጨብጦም ወይ ከትሕዞም ዝደለየ ንቆሮንቶስ ሰባት? ክርስቶስ፣ ክርስቶስ ኢየሱስ። ብዛዕባ ክርስቶስ ኢየሱስ ካልእ ነገር ክውስኽ ኣይደለየን። ናባኻትኩም ክመጽእ ከለኹ ኢሉ ብዘይካ እንተዘይኮይኑ፣ እዚ ኢየሱስ ክርስቶስ፣ እዚ ኸኣ ኣብ ማእኸልኩም ከለኹ ብዘይካ ኢየሱስ ክርስቶስ፣ ንሱ ኸኣ እቲ ዝተሰቐለ እንተዘይኮይኑ፣ ካልእ ከይፈልጥ ስለ ዝመደብኩ እየ። ኣነ ኸኣ ብድኻምን ብፍርሓትን ብብዙሕ ምንቅጥቃጥ እየ ምሳኻትኩም ዝነበርኩ። ቃለይን ስብከተይን ሓይልን መንፈስ ቅዱስን ብዝህቦ ምርዳእ እምበር ብዘስድዕ ዘረባ ፍልስፍና ኣይነበረን። እዚ ኸኣ እምነትኩም ኣብ ሓይሊ ኣምላኽ እምበር ኣብ ጥበብ ሰብ ምእንቲ ከይምስረት እዩ። ሃዋርያ ጳውሎስ ናብ ቆሮንቶስ ክኸይድ ከሎ ብዛዕባ ናይ ክርስቶስ ሞት፣ በጃነት ጥራይ ክዛረብ ቆሪጹ ወሲኑ እዩ ኸይዱ። ካልእ ነገር ኣይወሰኸሎምን። ኢሂ ተይልና ጳውሎስ እቲ ናይ ክርስቶስ ኢየሱስ ወንጌል እዩ ዘተሓሳስቦ ነይሩ። ቀጺሉ ኣብ ቁጽሪ 6 ክሳብ 9 ዘሎ እንታይ ይብል? ብዛዕባ እቲ ጥበብ እግዚኣብሔር፣ ጥበብ እግዚኣብሔር ኣብ ቁጽሪ 30፣ ንስኻትኩም ግና፣ ምዕራፍ 1 ቁጽሪ 30፣ ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚኣብሔር ዝተዋህበና ጥበብ እዩ። በዚ ጥበብ እዚ ድማ ጽድቅን ቅድስናን ድሕነትን ኮነልና እዩ ዝብል። እንደገና ኣብ ቁጽሪ 23 እንታይ ይብል? ክርስቶስ፣ 24፣ ነቶም ጽዉዓት ኣይሁድ ኮኑ ግሪካውያን፣ ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽ እውን እዩ እንዳበለ ይሰብከሎም ማለት እዩ። የሱስ ክርስቶስ ንዘለኣለም ህያው እዩ። ቁጽሪ 21 እውን ምዕራፍ 1፣ ሰባት ንኣምላኽ ብጥበቦም ከይፈለጥዎ እግዚኣብሔር ብጥበብ ከልከሎም። ብጥበቦም ከይፈልጥዎ እግዚኣብሔር ብጥበብ ከልከሎም። ነቶም ዝኣምኑ ግና በቲ ከም ዕሽነት ዝቑጸር ንሕና እንሰብኮ ወንጌል ከድሕኖም ደለየ። ስለዚ እቲ ጥበብ እግዚኣብሔር ዝተባህለ ክርስቶስ ኢየሱስ። ካብ ቁጽሪ 6 ጳውሎስ ንክርስቶስ ጥበብ እግዚኣብሔር ኢሉ ክጽውዖ ንርኢ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ማእኸል እቶም ብመንፈስ ይብል፣ ኣብ ማእኸል እቶም ብመንፈስ ብሱላት ዝኾኑ ግና ጥበብ ንዛረብ ኢና። እቲ ንዛረቦ ግና ጥበብ እዛ ዓለም እዚኣ ወይ ናይቶም በረስቲ ዝኾኑ ጥበብ ገዛእቲ እዛ ዓለም እዚኣ ኣይኮነን። ንሕናስ እቲ ኣምላኽ ቅድሚ ዘመናት ንኽብርና ዘዳለዎ ሕቡእን ምስጢርን ዝኾነ ጥበብ ኣምላኽ ኢና ንዛረብ። ካብ ገዛእቲ እዛ ዓለም እዚኣስ ሓደ እኳ ነዚ ጥበብ እዚ ዝፈልጦ የልቦን። እንተ ዝፈልጥዎስ ነቲ ጐይታ ክብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ ዝብል፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ልቢ ሰብ ዘይሓለኖ፣ ኣምላኽ ነቶም ዘፍቅርዎ ኣዳልዩሎም ኣሎ። እወ፣ እቲ ጥበብ እግዚኣብሔር፣ ተሰዊሩ ዝነበረ ጥበብ እግዚኣብሔር ነቶም ዘፍቅርዎ ኣዳልዩሎም ኣሎ። ሓደ ሓደ ግዜ ሰባት ኣብ መዝሙር ክዝምሩ ይርኢ። ዓይኒ ዘይረኣየቶ፣ ልቢ ዘይሓሰበቶ ይብሉ። እቲ ዓይኒ ዘይረኣየቶ፣ ኣብ ሰብ ልቢ ዘይተሓሰበ ክርስቶስ ኢየሱስ እዩ። እወ፣ እሱ እዩ፣ ካልእ ነገር የለን። እቲ ዝለዓለ ተሰዊሩ ዝነበረ ጥበብ ተገሊጹ እዩ። ሃሌሉያ! ብመንፈስ ተገሊጹ እዩ። ብስጋ ተገሊጹ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ጥበብ እዚ ናይ ጽድቂ ጥበብ እዩ። ስለዚ እንታይ ይብል? እቲ ምስጢር ጥበብ ኣምላኽ ኢና ንዛረብ። እቲ ምስጢር ጥበብ ኣምላኽ መን እዩ ተይልና? ክርስቶስ ኢየሱስ እዩ። ምስ በዓል መን ኢና ግን ንዘራረብ? ምስ በዓል መን ኢና ብዛዕባ እዚ ጥበብ ንዘራረብ? ኣብ ማእኸል እቶም ብመንፈስ ብሱላት ዝኾኑ ግና ጥበብ ንዛረብ ኢና። ብመንፈስ ዝበሰሉ ምሳታቶም ጥበብ ንዘራረብ ኢና፣ ንዛረብ ኢና። ጳውሎስ ከምኡ እዩ ዝብል። እዚ ማለት እንታይ ማለት እዩ? ዝበሰሉ ሰባት፣ ብመንፈስ ዝበሰሉ ሰባት፣ ናይ ክርስቶስ መረዳእታ ኣብ ልቦም ዘለዉ ሰባት፣ ምስኦም እቲ ጥበብ ዝኾነ፣ እቲ ዝተሰወረ ምስጢር ዝነበረ ብዛዕባ ክርስቶስ ንዘራረብ ኢና። ምስቶም ብመንፈስ ዝበሰሉ። የሱስ ክርስቶስ ትማልን ሎሚን ንዘለኣለም ህያው እዩ። ኣብ ቁጽሪ 10 እንታይ ኢሉ? ንዓና ግና ኣምላኽ ብመንፈሱ ገይሩ ገለጸልና። እወ፣ ንዚ ምስጢር፣ ንዚ ጥበብ ኣምላኽ ብመንፈሱ ገይሩ ገለጸልና። ንሱ መን እዩ? ክርስቶስ ኢየሱስ። ተገሊጹልና እዩ እዩ ዝብል ዘሎ ጳውሎስ። ተገሊጹ እዩ። ክርስቶስ ብመንፈሱ ተገሊጹልና እዩ። ንዓና ግና ኣምላኽ ብመንፈሱ ገይሩ ገለጸልና። ከመይ? እቲ መንፈስ ንኹሉ ንመዓሙቕ ኣምላኽ እውን ከይተረፈ ዝምርምር እዩ። እቲ ኣብ ሰብ ዘሎ መንፈስ እንተዘይኮይኑ፣ ነቲ ኣብ ሰብ ዘሎ ዝፈልጥ የልቦን። ከምኡ እውን መንፈስ ኣምላኽ እንተዘይኮይኑስ፣ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና ነቲ ኣምላኽ ብኸምኡ ዝሃበና ጸጋ ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኾነ መንፈስ እምበር መንፈስ ዓለም ኣይተቐበልናን። ንሕና ኸኣ መንፈሳዊ ነገር ምስ መንፈሳውያን ሰባት እናሰማማዕና፣ ጥበብ ሰብ ብዘምህረሉ ቃል ዘይኮነስ፣ መንፈስ ቅዱስ ብዘምህረሉ ቃል ንዛረብ ኣለና። መንፈስ እግዚኣብሔር ዘይብሉ ሰብ ነቲ ካብ መንፈስ ኣምላኽ ዝመጽእ ኣይቅበሎን እዩ። ከመይ? ንዕኡ ዕሽነት እዩ። ብመንፈስ ዝምርመር ስለ ዝኾነ ኸኣ ክፈልጦ ኣይከኣሎን እዩ። መንፈሳዊ ሰብ ግና ንኹሉ ይምርምር። እንተኾነ ንሱ ብሓደ እኳ ኣይምርመርን እዩ። ምእንቲ ንሓሳብ እግዚኣብሔር ዝፈልጥ መን እዩ? ምእንቲ ክመኽሮስ ንሓሳብ እግዚኣብሔር ዝፈልጥ መን ኣሎ? ንሕና ግና ሓሳብ ክርስቶስ ኣለና። ንሕና ግና ሓሳብ ክርስቶስ ኣለና። ሃዋርያ ጳውሎስ ኣብዚ ክፍሊ እዚ ንመን እዩ ከትሕዞም ደልዩ? ኣብ ልቦም፣ ኣብ ውሽጦም እንደገና ከቐምጦ ዝደልየ ንመን እዩ ተይልና፣ ንክርስቶስ ኢየሱስ እዩ። ንክርስቶስ ኢየሱስ ዝገልጾ መን እዩ ተይልና፣ ኣብ ሰብ ልቢ ዘብርሆ መንፈስ ቅዱስ እዩ። መንፈስ ቅዱስ ብመንፈስ ዝኾነ መረዳእታ፣ እቲ መንፈስ ብዘምህረና እምበር ብናይ ሰብ ጥበብ ዘይኮነ። እወ፣ መንፈስ ቅዱስ ንክርስቶስ ይገልጾ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንዚ ጥበብ እግዚኣብሔር ዝተባህለ ክርስቶስ ኢየሱስ፣ ንሱ ንዑ ኣብ ልብና ዘብርሆ፣ ኣብ ውሽጥና ዝገልጾ፣ ካብ ኣእምሮ ብዝሓለፈ መንፈስ ቅዱስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ክርስቶስ ኢየሱስ ኣብ ልብና ብመንፈስ ይብራህ፣ ኣብ ውሽጥና ብመንፈስ ቅዱስ ይብራህ። ኣብዚ ንሪኦ እንታይ እዩ ተይልና፣ ኣብ ናይ ቆሮንቶስ ቤተ ክርስቲያን ዝተዓዘብናዮ እንታይ እዩ? ክርስቶስ ኣብ ልቦም ኣይበረህን። ኣመንቲኦም ክርስቶስ መን ምዃኑ ኣይተረድእዎን። ስለዚ ጳውሎስ እንታይ እዩ ዝብሎም ዘሎ? ኣብ ማእኸል እቶም ብመንፈስ ብሱላት ዝኾኑ ግና ጥበብ ንዛረብ ኢና። ብጥበብ ንዘራረብ ኢና። ብዛዕባ መን? ብዛዕባ እዚ ዓለም ጥበብ ኣይኮነን። ብዛዕባ እዞም ዓለም ገዛእቲ ጥበብ ኣይኮነን። ብቲ ናይ እግዚኣብሔር ጥበብ ዝኾነ ክርስቶስ ብዛዕባኡ ንዘራረብ ኢና። ብዛዕባኡ ዘረባ ኣለና እዩ ዝብል። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ናይ እግዚኣብሔር ሓይሊ እዩ። የሱስ ክርስቶስ ናይ እግዚኣብሔር ጥበብ እዩ። ጽድቅን ቅድስናን ጥበብ ዝተገበረልና ብክርስቶስ ኢየሱስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ህያውነት ብክርስቶስ ኢየሱስ ዝርከብ እዩ። ሃዋርያ ጳውሎስ ንሰብ ቆሮንቶስ ደጊሙ ደጋጊሙ ዝዛረቦም ነገር ኣሎ። ኣብ ቁጽሪ 26 ምዕራፍ 1 ከምዚ ይብሎ፣ ኣሕዋተይ፣ ኣብቲ መጸዋዕታኹም እሞ ተመልከቱ፣ ብዙሓት ካባኻትኩም በተሓሳስባ ሰብ ለባማት ወይ ሓያላት ወይ ጨዋታት ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ኸሕፍር ንዕሽነት እዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ኸሕፍር ከኣ ንድኻም እዛ ዓለም እዚኣ ሓረየ። ነቲ ዘሎ ከንቱ ምእንቲ ክገብር ከኣ፣ ነቲ ኣብ ዓለም ሕሱር ንዑቕን ዘየሎን ሓረየ። እዚ ኸኣ ሰብ ኣብ ቅድሚ ኣምላኽ ምእንቲ ኸይምካሕ ኢሉ እዩ። ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚኣብሔር ዝተዋህበና ጥበብ እዩ። ብዚ ጥበብ እዚ ድማ ጽድቅን ቅድስናን ድሕነትን ኮነልና። እዚ ኸኣ እቲ ዝምካሕ ብእግዚኣብሔር ደኣ ይመካሕ ዝብል ጽሑፍ ምእንቲ ክፍጸም ኮነ ይብል። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ናይ ክርስቶስ ኢየሱስ ጎይትነት፣ ብክርስቶስ ኢየሱስ ዝተቐበልዎ ጽድቅን ቅድስናን ድሕነትን ጥበብን ዝኾነሎም፣ ዝተፈጸመሎም ብክርስቶስ ኢየሱስ እምበር ብዛ ዓለም ፍልስፍና ኣይኮነን፣ ወይ ብዛ ዓለም ጥበብ ኣይኮነን፣ ብፍላስፋታት ትምህርቲ ወይ ብሕጊ መማህራን ኣይኮነን። እቲ ዝኾነሎም ነገር ኩሉ ኣብ ህይወቶም ዝኾነ ብክርስቶስ ኢየሱስ እዩ ኮይኑ። ስለዚ ብክርስቶስ ኢየሱስ ዝኾነሎም ነገራት እንድሕር ተረዲእዎም፣ ኣብ ክርስቶስ ጸኒዖም ብሰላም ክነብሩ ይኽእሉ እዮም ማለት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ቀንዲ መሰረታዊ ነገር ሓደ ነገር እዩ። ሰብ ብጎይታ ብኢየሱስ ክርስቶስ ናይ ዘለኣለም መድሕኑ ከም ዝኾነ ኣሚኑ ክቕበል ይኽእል እዩ። ብዛዕባ ክርስቶስ ዘለዎ መረዳእታ ግን ዝንቡዕ ክኸውን ይኽእል እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ነዚ ዝንቡዕ ዝኾነ ኣተሓሳስባ ንኸዕሪ እዩ ጳውሎስ ዝጽዕር ዘሎ። ናብ መን? ናብ ክርስቶስ ልቦም ክምለስ፣ ውሽጦም ናብ ክርስቶስ ክምለስ፣ ካብዚ ዓለም ጥበብን ፍልስፍናን ወፂኦም እንደገና ኣነ ናይ ኣጵሎስ እየ፣ ኣነ ድማ ናይ ጳውሎስ እየ፣ ናይ ጴጥሮስ እየ ካብ ምባል ወፂኦም ኣብቲ ህያው ዝኾነ ጎይታ ኢየሱስ ክርስቶስ ኣብኡ ክውከሉ፣ ልቦም ናብኡ ክምለስ፣ ምእንቲ ሰላም ኣብ ህይወቶም፣ ሰላም ኣብ ዙርያኦም ክኸውን፣ ሰላም፣ እቲ ናይ ሰላም ጎይታ ኣብ ህይወቶም እንደገና እቲ ግቡእ ዝኾነ ቦትኡ ክሕዝ ሃዋርያ ጳውሎስ ብመልእኽቱ ክሕግዞም ንርኢ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሰብ ካብ ክርስቶስ ኢየሱስ ኣማኒ ልቡ ተዘንቢሉ ኩሉ ሻዕ ኣብ ዕግርግርን ኣብ ባእስን እዩ ዝነብር፣ ኣብ ምጉጅጃልን እዩ ዝነብር። ንምንታይ ተይልና፣ ልቡ ካብ ክርስቶስ ኢየሱስ ዘንበለ ሰብ፣ ልቡ ካብ ክርስቶስ ኢየሱስ ዝወፀ ሰብ ኣብ ነገር፣ ኣብ ቆይቂ፣ ኣብ ክትዕ፣ ኣብ ዘረባ ኢኻ ትረኽቦ። ንምንታይ? ዝንቡዕ ዝኾነ ኣተሓሳስባ ስለ ዝሓዘ ማለት እዩ። ኣብ ክርስቶስ ኢየሱስ ዝተወከለ ግና፣ ንክርስቶስ ኢየሱስ ዝተረድኦ ግና፣ እቲ ናይ ክርስቶስ ኢየሱስ ጸጋ፣ እቲ ናይ ክርስቶስ ኢየሱስ መንፈስ ኣብ ህይወቱ ዝሓደረ ሰብ ጳውሎስ ከም ዝበሎ ከም ዝኸውን ማለት እዩ። ከመይ መንፈሳዊ ሰብ ግና ንኹሉ ይምርምር፣ እንተኾነ ንሱ ብሓደ እኳ ኣይምርመርን እዩ። እወ፣ መንፈሳዊ ሰብ እንዳመርመረ እቲ ናይ ክርስቶስ ዝኾነን እቲ ናይ ክርስቶስ ዘይኮነን እንዳመመየ እዩ ዝኸይድ ንቕድሚት። ስለዚ ነቲ ናይ ክርስቶስ ዝኾነ ይወስዶ፣ እቲ ናይ ክርስቶስ ዝኾነ ድማ ይድርብዮ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ብመንፈስ ዝበሰሉ ብዛዕባ ክርስቶስ ይዘራረቡ። ብመንፈስ ዝበሰሉ ብዛዕባ ሰባት ኣይኮነን ዘዕልሉ። ብመንፈስ ዝበሰሉ ሰባት ብዛዕባ እቲ ናይ እግዚኣብሔር ጥበብ ዝኾነ ክርስቶስ ብመንፈስ ብጥበብ ይዘራረቡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዛዕባ ናይዚ ዓለም ገዛእቲ ጥበብ ኣይኮነን። እቲ ጽድቅን ቅድስናን ጥበብ ቤዛ ዝሃበና ክርስቶስ ብዛዕባኡ ይዘራረቡ። ሰብ ካብኡ ተዘቢሉ ዕግርግርን ሕንፍሽፍሽን እዩ ዝኣትዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ቆሮንቶስ ቤተ ክርስቲያን ጸገም እንታይ እዩ ተኢልና፣ ብዛዕባ ክርስቶስ ዝነበሮም መረዳእታ ዝንቡዕ እዩ። ንክርስቶስ ምስቶም ናይ ሕጊ መማህራን፣ ምስቶም ፈላስፋታት ፍርቆም ከምኡ እዮም መዲቦሞ። ንበዓል ጳውሎስ ድማ ከምኡ እዮም መዲቦሞ። እምበር ከም ናይ ክርስቶስ ኣገልገልቲ ወይ ከም ናይ ኣምላኽ ኣገልገልቲ ገይሮም ተዝወስድዎም ክራይስት ሴንተር ኮይኖም ምተዛረቡ ነይሮም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ክርስቶስ ኢየሱስ ናይ ህይወትና ጎይታ ጌርና እቲ ቦታ ክሕዞ፣ ሰባት ዝሓዝዎ ቦታ ኣብ ኣእምሮና ክርስቶስ ክሕዞ፣ ኩነታት ዝሓዞ ክርስቶስ ክሕዞ፣ በቲ ሓቀኛ ቃልን ትምህርትን ናብቲ ሓቀኛ መንፈሳዊ ህይወት ንኽንመጽእ ሎም ምሸት ይዕድመኩም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ንሱ እዩ እቲ ዝለዓለን ዝኸበረን ጎይታ። ንሱ እዩ። የሱስ ክርስቶስ ናይ ህይወትኩም ጎይታን መድሕንን ጌርኩም ዘይተቐበልኩም ኣብ ህይወትኩም ኣእትዎ። ጽድቅን ቅድስናን ጥበብን ድሕነት ክኾነልኩም እዩ ካብኡ። እግዚኣብሔር ይመስገን። ሎም ምሸት ጸሊና ክንውድእ ኢና። ኣብዚኣ ኣብታ ትቕጽል ድማ ምዕራፍ 3 ክንሪኣ ኢና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕና ኢየሱስ ክርስቶስ፣ ቃልካ ዘለኣለማውን ህያውን እዩ። ካብ ዘለኣለም ንዘለኣለም ንስኻ ዘለኣለማዊ ጎይታ ኢኻ። ኢየሱስ ክርስቶስ ንደቂ ሰባት ሓጢኣት ኣብ መስቀል ዝኸፈልካዮ ዋጋ ረዚን ዋጋ እዩ እሞ፣ ንዚ ዋጋ እዚ ብህይወትካ ንዓና ህይወት ሂብካ፣ ህይወት ዝኾንካና ጎይታ ክብሪ ንህበካ ኣለና። ንሞት ስዒርካ ተሲእኻ፣ እቲ ቃልካን ሓይልኻን መንፈስካን ክብርኻን ኣብ ህይወትና ይብራህ። ኣብ ውሽጥን ኣብ ደገን ዘለዉ ናይ ቃልካ መንፈስ ኣብ ህይወቶም ይብራህ። መንፈስ ቅዱስ ይገለጽ። ናይዚ ዓለም ጥበብ ዘይኮነስ፣ እቲ ሰማያዊ ጥበብ፣ እቲ ናይ እግዚኣብሔር ጥበብ ተባሂልካ ዝተጸዋዕኻ ክርስቶስ ኢየሱስ፣ እስኻ መንፈስ ቅዱስ ኣብ ልቢ ክትበርህ፣ ኣብ ውሽጢ ክትበርህ፣ እቲ ናትካ መለኮታዊ ሓይልን ክብርን ጸጋን መንፈስን ክፈስስ፣ ኣብ ውሽጥን ኣብ ደገን ንዘለዉ ኣብ ህይወት ተሃድሶ ክኸውን፣ እንደገና ቃልካ ብመንፈስ ቅዱስ ኣብ ልብና ክነድድ፣ እንደገና ህያው ዝኾነ መንፈስካ ኣብ ህይወት ህዝብኻ እንደገና ምንቕቓሕ ከምጽእ፣ ኦ ኢየሱስ ክርስቶስ፣ እቲ ዘለኣለማዊ ክብርኻ ነታ ብደምካ ዝዓደግካያ ማሕበር እንደገና ብትንሳኤ ሓይሊ ክተተስኣ፣ እንደገና ኣፍ ደገ ጸልማት ከንቀጥቅጥ፣ ምኽሪ ኣጋንንትን ዲያብሎስን ክፈርስ፣ ዝተኣሰሩ ካብ ማእሰርቶም ተፈቲሖም ናብ መንግስትኻ ክፈልሱ፣ ኦ ኢየሱስ ክርስቶስ፣ ብልቢ ዝተኣሰሩ፣ ብመንፈስ ዝተኣሰሩ፣ ብኣጋንንት ዝተኣሰሩ፣ ብዝተፈላለየ ምኽንያት ዝተኣሰሩ ክፍትሑ፣ ቃልካ ብመንፈስ ቅዱስን ብሓይልን ይገለጽ። ኢየሱስ፣ መፍትሒ ንስኻ ኢኻ እሞ፣ ክብርን ምስጋናን ውዳሰን ኣምልኾን ንዓኻ ኣሕሊፍና ንህበካ ኣለና። ጎይታና፣ ክበር ካብ ዘለኣለም ንዘለኣለም ንገስ። ተሪፉ ዘሎ ግዜ ንዓኻ ኣሕሊፍና ንህብ ኣለና። ክበር ብሰማይ፣ ክበር ብምድሪ። ኣሜን።